ሸዊት ስገም፣ ሓጻር ልብ ወለዳዊት ዛንታ። ደራሲ ዓብደልቃድር ኣሕመድ። ሸዊት ስገም። ቅድሚ ሳልስቲ ሓደ ህጹጽን ኣገዳስን መልእኽቲ ተቐቢለ ነይረ። እንታይ ከም ዝኾንኩ ግን ዘይከም ናይ ካልእ መዓልቲ ደስ ደስ ደኣ በለኒ። ካብ ምንታይ ዝተበገሰ ፍሉይ ስምዒት እዩ ምባለይ ኣይተረፈን። ኣብ ትሕቲ ኮቦርታይ ኮይነ መበገሲ ናይቲ ዝሓደረኒ ፍሉይ ስምዒት ክፈታትሽ፣ ነቲ ምሉእ ለይቲ ንኣስመራ ከነቓንቓ ዝሓደረ ኣይሂ ጠያይት እዝኒ ገበርኩሉን። እታ ዝተቐበልክዋ መልእኽቲ፣ ንሸዊት ኣረክባ፣ ንሳ እውን ተሓቢራ ክትመጸካ እያ፣ ወይ ንኽትመጻ ቦታ ክትፈልየልካ እያ ዝብል ትሕዝቶ ነይርዋ። ካብዛ መልእኽቲ እዚኣ እንታይ ፍሉይ ነገር ከም ዝረኸብኩ ሃንደበት ጋሻ ስምዒት ክሓድረኒ ክኢሉ፣ ግን ምርዳእ ኣብዩኒ። እቲ መትሓዚ ዝሰኣንኩሉ ናይ ደስ ደስ ሃነይነይ፣ ምናልባት በታ ሸዊት እትብል ስም ናይታ ገና ዘይረኸብክዋ ብኢደ ዋኒነይ ዝሓለምክዋ ጎርዞ ዶ ይኸውን? ልቢ ሰብኣይ ዓሻ እዩ ከይብል ብዙሓት ለባማት ኣለዉ። እንተ ልበይ ግን ገና ብኣግኡ ብፍቕሪ ጎምዥዩ ኣብ ኣእምሮይ በብዓይነቱ ናይ ፍሽኽታን ክምስታን ስእልታት ክቐጃጅለለይ ጀሚሩ። ብወገነይ ይግበረለይከ ካብ ምባል ካልእ ሕማቕ ፋል ኣይፋለኹን። እንተ ብዛዕባ እቲ ከተግብሮ ተነጊሩኒ ዘሎ ቀንዲ ዕማመይ ግን ወይ ከስክፍታ። ክንደይ ዓቐበት ዘይወጻእና ከም ዝበለት ኣድጊ። ጥራይ ሸዊታ ትምጻኣኒ ወይ ንኽመጽእ ጠበሽ በል ትበለኒ እምበር ብድሕሪኡስ ኣይመጸገመን። ባዕለይ ዝፈጠርክዎ መልክዓን ቁመናኣን ግን ህያው መልክዕ ሒዙ እናተመላለሰ ድቃስ ከሊኡኒ። ናጻ ዘንቀሳቕስ እዋናት እንከሎ፣ ባዕላ እውን ክትግንዘቦ ዘየጸግም ክንሱ፣ ኣብ ሕጂ በጺሓ ብመልእኽቲ ዝሃወጸትኒ ግር በለኒ። እረ እንታይ እየ ከምኡ ገይረ? ካብ ብቕድሚ ትማሊ ሰንበት ኣትሒዘ ኣፈይ ከፊተ ክጽበያ ከም ዘይቀነኹ። ዘየላቡ ጉዳይ ኮይኑ እምበር፣ ምስቲ ደኺመዮን ድቃስ ሃሪፈዮን ዝነበርኩ፣ ካብ ገዛይ በቲ ህሩርማ ጸሓይቲ ተወዝ ኣይምበልኩን። ግን ሸዊተይ እንድያ፣ ሸዊት ሕልመይ፣ ህይወት ቅሳነተይ። ንሰዓተይ እንተጠመትክዋ፣ ኣብ ልክዕ ግዜ ቆጸራይ ንኽርከብ እንተወሓደ ፍርቂ ሰዓት ከም ዝተረፈኒ ሓበረትኒ። በዚ ሎሚ እዋን ኣብ ከባቢ ኣኽርያ ናብ ማይ ኣባሻውል ብርብዒ ሰዓት ክበጽሕ እየ ምባል ዘበት እዩ። ብእግረይ ከይከይድ ልዕሊ ኩሉ እቲ ንሸዊታ ዘብጽሓላ ኣገዳሲ መልእኽቲ ኣሎኒ። ንዕኡ ሒዘ ገና ሓደ ኩርናዕ ከይከድኩ ኣብ ኣዒንትቶም ነንዝረኣይዎ በዓል ገዚፍ ጃኬት ፈቲሾም ዘይጸግቡ ናይ ግዜና ኣናብስ ክወድቕ ኣይደለኹን። ዕድመ ንቆጸራ ሓበሻ፣ ፍርቂ ሰዓት እንተደንጎኽዋ እንታይ ከይብላ። ንሳ እኳ መዓት ሰዓታት ብዝሑል ልበይ ክጽበያ ከለኹ ኣብ ዝለኹ ዘይብሉ ተሸሪባ ዝቐነየት እናበልኩ ሓሰብኩ። በዚ ኮይኑ በቲ ኣብ ኣስመራና ኸኣ ሎሚ እዋን ግዜ መሊኡ እንድዩ ደቓይቕ ብኽሻ። ተስፋ ገብር ንዓኣ እውን ክርድኣ። እታ ግዝያዊት ገዛይ ኣብቲ ቀንዲ መስመር ኣኽርያ ስለ ዝኾነት፣ ብኣጋ መጓዓዝያ ናይ ምርካብ ስክፍታ ኣይነበረንን። እቲ ዘሰክፍ ካልእ እዩ። ገና ወጺኤ ማዕጾ ካንሾለይ ከይዓጸኹ፣ እተን ኣብ ከባቢየይ ወትሩ ዝዝንብያ "ና፣ ቁም!" ዝብላ ቃላት ጎፍ ከይብላን እሞ ብግስ ከይበልኩ ኣብ ዘይወጾ ጣጣ ከይሽመም እዩ። ልባዊ ጸሎት ናብ ልበይ ኣብጺሐ፣ ጃኬተይ እናመዓራረኹ ሳንጣ ኣንጠልጢለ ካብ ገዛይ ወጻእኩ። ቁልሕ ምልሕ ግን ኣይተረፈን፣ ንላዕሊ ንታሕቲ። እተን ኣውቶቡሳት ይኹና ታክሲ ካብ ዝሕረምኦ ዓመቱ ክዝክር ዝተቓረበ ንዕዳጋ ሓሙስ ዘውርድ ጎደና መልኣኹ ርሒቑ ዘንባሁቕ ዘሎ እዩ ዝመስል። እንተቲ ዝተፈሓሓረ ጽርግያ ግን ኢዱ ይሃበን። ንድሕሪት ናብ ዘመነ ጥልያን ተመሊሱ ንኣውቶቡስ ሓረጎት ብዘመናውያን ዓረብያታት ፈረስ ተኪኡ እንሀ ንፋስ ባጽዕ ክሳብ ዘየለኽዮ ላሕ ይብል። ሓንቲ በዓልቲ ኣርባዕተ እግሪ ዓረብያ ፈረስ ኣብ ጎደና ቦይንግ 767 ዝተጻሕፎ ኣረጊት ቴንዳ ወጢራ ክትመጽእ ምስ ረኣኹ ደው ኣበልክዋ። ዝመልአት እያ ትመስል። ምስ ነብሰይ፣ "ኦሮማይ፣ ቆጸራ ፋሕ ኢላ፣ ሰፈር የብላን" እናበልኩ ከለኹ ከኣ እዮም፣ "ንዓ ዝወደይ፣ ንሹቕ ዲኻ? ደይብ!" ዝበሉኒ እቶም ዘጋፍ በዓል ካሮሳ። እቲ ካሮሳ ምስ ዋናኣ ሽዱሽተ ሰባት ከም እትሕዝ ኮይና እያ ተሰኒዓ። በዓል ካሮሳ ተንሲኦም ኣብ ማእከል ደው በሉ እሞ ድሕሪ ብዙሕ ደርገፍገፍ እናሰሓቑ ተወጢሐ ኮፍ በልኩ። ደርገፍገፈይ ወይ ታህዋኸይ ኣይኮነን ኣስሒቑኒ። እንታይ ምንባሩ ግን ንዓይ እውን ግልጺ ኣይነበረን። ምናልባት ዶ ደኣ ኣብ ቦይንግ 767 ዝዓይነታ ኣብ ዓለምና ናይ መጀመርታ ካሮሳ ምስቃለይ ሓዲሱኒ ኮይኑ? ታሪኹ ታሪኹ ንኺድ ነብጽሓዮ እባ በሉ በዓል ካሮሳ እናፋጸዩ። ኣንጻርና ዶሮና ሓዚሉ ዝነፍስ ዝነበረ ንፋስ ኣዝዩ በርትዐ። ኣንታ በዓል ካሮሳ ምለሳ ምለሳ ዝብል ዜማ ቀይሮም በቲ ዓርናን ድምጾም እናስምዑ ከዛንዩና ፈተኑ። ኣየወ ጥዑም ከይበልናዮ ጥዑም ሓሊፉ። ኣብ ጎነይ ዝነበረት መርዓት ከንፈራ ረምጠጠት። ኣይ ሓፍታ ደኣ እንታይ ኮንኪ ደኣ? ቴፕ ዘይብለይ ኮይኑ እምበር ነታ ብፎሮ ዝኣተወት ላስትሮ ገይረ ኒን መበልኩኺ ነይረ። ሕምባሻ ድኻ? በሉ እሞ ናብ ፋጻን ቁዘማን ተመልሱ። ድሕሪ ገለ ካልኢት ድማ ናብ ዘረባ። ረኣይዎ እዚ ፈረሳይ ከምዛ ዑፍ እዩ ዝበርር። ኣንበሳ እዩ ኣንበሳ! እናበሉ ኸኣ ተጠውዮም ጠመቱና። መልሲ ዝሃበ ግን ኣይነበረን። ሰይ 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 ኣሐጉሰኒ እስኪ ታሪኸይ። መቸም ከምዚኣ እንተጌርና ነዛ ግዜ ክንወጻ ኢና። እወ በዓል ክፉእ መቓብር ከብዱ ይቀረጽ። ነቲ ስርሑ ዝበልዕ ከኣ ኣምላኽ ጽላሉ የንብረሉ። በሉ ርእሶም ብምንቕናቕ። ኣሜን ኣሜን፣ እወ ባዕሉ የጸብቆ። ጸበባ በዚሑ። ኮለፈቶ እታ መርዓት። እምበርከ ከምዚ ኢልካስ ክሳብ መዓስ እዩ ወደይ? ዘመንሲ ሓዲኣ ደኣ ትወልድ ትኸውን እምበር። በለት። ምጥምማት እምበር ንርእይቶኣ መልሲ ዝሃበ ተሳፋራይ ኣይነበረን። ንሳ ግን ከንፈራ ረምጠጠት። ብወገነይ እቲ ንኽትሓስብ ግዜ ዘይህብ ህሞት ኣጋጢሙኒ እምበር ምስ ሸዊታ ክዕልልን ክጻወትን እየ ተሃንጥየ ዝነበርኩ። ብሓሳብ ምዃኑ እዩ። ብጎኒ እታ መርዓት መንእሰያት ጓልን ወድን እዮም ነይሮም። ንሱ ክዛረብ ንሳ ጽን፣ ንሳ ክትምልስ ንሱ ቀው እናተበራረዩ የውርዩ። ኣየ ሽዑ ኣይነበርኩን። ብኡ እንድየ ደኣ ስልኪ ዘይደወልኩልኪ፣ ባዕለይ መጽየ ዝወሰድኩኺ። በላ። እውይ እንቋዕ ወሰድካኒ፣ ኣዝዩ ደስ ዘብል ዳንስታት እዩ ነይሩ። ኬፍ ነይርዎ። በለት ብሓውሲ ሕሹኽታ። ኣነ እውን ብሓሳብ ምስ ሸዊታ ከዕልል ፈተንኩ። ክሳብ ሕጂ በይ ደንጒኻ? ደንጒየ ዶ? ኣይቀጸለትን ሸዊታ። ከመይ ገይራ ክተዕልለኒ? ገልጠምጠምን ሓርጎጽጎጽን ናይዛ ካሮሳ ዶ ቁም ነገር የግብር እዩ? ካብ ሓሳበይ መለስ ኢለ ካብቲ ዝነበረ ወጥሪ ስቕታ ንምንጋፍ፣ ስለምንታይ ደኣ ነዚ ፈረስ ታሪኽ ኢልኩሞ? ከመይ እሳ ዝኾነ ኣንበሳ መስለካ ዝወደይ? ከምዛ ሽላ እዩ። ኣየ ክውንጭፍ። በሉ እሞ ሱ ሱ ዳይ ንኺድ እባ ታሪኸይ ንኺድ ነብጽሓዮም። በሉ ነቲ ፈረስ። ነቶም መንእሰያት ጠመትክዎም። ኣብ ናይ ፍቕሪ ባሕሪ ዘንሳፍፉ ዘለዉ መሰለኒ። ብማዕዶ ናተይ እናሓለምኩ ኣብ ውሽጢ ልቢ እቶም ፍቑራት ክኣቱ ተሃንጠኹ። ምን ኣባቱ ጠማማዕ፣ ምን ኣባቱ ቆሻሻ። በሉ በዓል ካሮሳ። ብቐትሩ ሕልሚ ንኽርእዩ ቋሕ ዝብሉ ኣዒንተይ ብስንባደ ፈጠጡ። እንተ ንሶም ምስ ፈረሶም እዮም ተቋይቖም። ኣብዚኣ ክንበጽሕ ማይ ይሰቲ እንድዩ? ዘስትዮ መሲልዎ እዩ። ወይ ዝጠማም! ኢሎም ብበትሪ ተሳሃልዎ። ኣብ ክንዲ ማይ በትሪ ዝሰተየ ታሪኹ እናላህለሀ ናህሩ ወሰኸ። ንሕና እውን ምሕቋንና ኣበርቲዕና ተተሓሓዝናዮ። እናኸድና ከለና ታሪኹ ዝተቖጥዐ ክመስል ፈሲ ዓጠነና። ፈሱ ፈረስ። በዓል ካሮሳ ግን ንቕድሚኦም እናጠመቱ ናብ ፋጽኦም ተመልሱ። ትረኣየኒ ጎቦ ተኸዊላ እትብል ደርፊ በብውሽጥና ንኽንደርፋ ግዲ ገይራትናሲ ኩላትና ደኣ ብዝንታ ተወሓጥና። ሃንደበት ግን ኣእዳው በዓል ካሮሳ ብሓይሊ ነቲ ዝጨበጥኦ ገመድ ሰሓብኦ እሞ ንኣፍ ታሪኹ ዝመንገገ ልጓም ንኹላትና ንቕድሚት ነቖተና። ናብቲ ጽርግያ እንተጠመትና እተን ካብ እግሪ ታሪኹ ንስክላ ዘምለጣ ዓባይ ሰበይቲ ምርባጽና ከይዓጀበን ወርቂ ስነን ብልጭ እናበላ፣ በጃኹም እንዶ ተማልኡኒ፣ ኣብዛ ቀረባ እየ ዝወደይ። ናብታ ካሮሳ ተጸግዓ። ኣንቲ፣ ኣንቲ እንታይ ክትረኽቢ ኣብዚ ዕዳና ከተእትውና? ወይለይ፣ ኣንቲ ንስኺ ዲኺ? ኣየ ምላሹ፣ ኣየ ምላሹ፣ ኣየ ምላሹ። ከማይ ኢልኪ ኣለኺ ብሽኦልኪ? በሊ ደይቢ። እስከ ቅረበላ፣ ቅረበላ ዝወደይ። በዓል ካሮሳ ብነድሪ ዝጀመርዎ ዘረባ ነተን ሰያብ ቁንንቲ ሰበይቲ ኣስቂሎም ብኡ ንብኡ ቃላቶም ኣልዚቦም መንገዶም ቀጸሉ። እስከ በሊ፣ በዚ ጸሓይ እዚ ቡን ከፍሊሕኪ ብገዛ ኮፍ ዘይትብሊ። ሻምበል ዓርከይ ከ ደሓን ድዩ? ሓተትወን ክሳዶም ንድሕሪት ጠውዮም። ኣየ ባሻይ፣ ኣበይ ዘሎ ቡን? እቲ ስገም ቆሊኻ ምስታይ ከኣ ልበይ ምስ ዓበሰኒ ገዲፈዮ። ንስኹም ከ ደሓን ዲኹም? በሉ ንቕድሚት ረኣዩ ከም ናይ ሓደ መዓልቲ ኸይ። እምበኣር ኣይረሳዕክያን፣ እምበኣር ኣይረሳዕክያን። ወይ ምላሹ። ዘይሽዑ ደኣ ናይ ሜስ ሙቐት እዩ ከምኡ ገይሩ። ሎሚ ኸኣ ነታ ኣቲ፣ ኣቲ እቶም ደቅኺ ኸ ገለ ደሃይ ይገብሩ ዶ? ገለ ካብ ሰብ ባጽዕ ወረ ኣይረኸብክን። እተን ደቀይ ግን፣ ኦ፣ ዘረባ ዶ ይኸደኖ ኣሎ ሓቀይ? ዘረባኦም ኣቋሪጾም ገጾም ንቕድሚት ምልስ ኣበልዎ። ኣነ እውን ኪኖ ጸጋማይ መንኩቦም ሰጊረ ኣማዕዱ እየ ነይረ። ሓጹር መቓብር ሸኽ ኣልኣሚን ገና ከይዛዘምና እንከለና ግን ፍጹም ዘይተጸበኽዎ ምንቅስቓስ ብምዕዛበይ ሰንበድኩ። ኣንታ ሎምስ ቀትሪ ምድሪ ተዘሪኦማ። ትርእዮም ዶ ኣለኹም? በዓል ካሮሳ ገጾም ናባና መለስዎም። በሉ ደው ኣብልዋ ክንወርድ፣ እንኩም ሕሳብኩም። እቶም መንእሰያቶም ብስንባደ መኺኾም፣ ብኽቱር ተርባጽ ኣሻቦም ከፊሎም፣ ኣሻቦም ነጢሮም ከም እተመርቀፉ ኣይተረድኣንን። ኣነ እውን ሕማቕ ኣሎ ጽቡቕ ነታ ረዛን ጃኬተይ ኣውጺኤ ኣብ ሻንጣይ ወተፍክዋ። እተን ኣብ ጎነይ ኮፍ ዝበላ በዓልቲ ደቂቕ ቁኖ ሰያብ ከደረይቲ ሰበይቲ ነቲ ርቡሽ ኩነታተይ ግዲ ተዓዚበን ብኣርምሞ ጠመታን እሞ፣ ኣጆኻ ዝወደይ ኣጆኻ፣ እንተ ንሶም ጸጽባሕ ምፍታሽን መጉባዕባዕን ኣመሎም እዩ። በላኒ። ስለምንታይ ግን ከምኡ ኢለናኒ? ኣደ ስለ ዝኾና ወይስ? እታ መርዓት ብወገና፣ ኣብታ እንዳ ማቸላይ ምስ በጻሕና ክወርድ እየ። እንኩም ሰልድኹም። ሕጂ ኸ እንታይ ደልዮምና እዮም? ኣንቲ ኪዳነ ምህረት፣ ሓደ እባ ግበሪ። እናበለት ኣብ ብርካ ተደፍአት። በዓል ካሮሳ ይምርሹ። ሰለስቴና ተሳፈርቲ ኸኣ ነናብ ውራይ ጭንቀትና ብሓሳብ ተመርቀፍና። እቲ ጎደና ድሮ ጸሚዩ ሓደ ወተሃደር "ቁም! ቁም!" እናበለ ብሓደ ኩርናዕ ክጎይ ምስ ረኣኹ፣ ኣነ እውን ካብታ ካሮሳ ወሪደ ዶ ጎየ ንድሕሪት ክምለስ ኪንዮ ምሕሳብ ተደናደንኩ። ግን ከኣ ንሸዊት ግድን ክረኽባ ኣለኒ። ክልተ ኩርናዕ ብነግፈርግ ምስ ከድና፣ እተን ሰያብ ሰበይቲ ዝወርዳሉ ቦታ ግዲ በጺሐን፣ "ሓንሳብ፣ ሓንሳብ፣ ሓንሳብ!" ክብላ ብዙሕ ልበይ ሰማዕክወን። ውነይ ብሓሳብ ምስ ዓረገ፣ ካብቲ ዝተወጥሖ መንኮርኮር ገና ኣይወረደን። "እንታይ ደኣ ምላሽ እየ? ምውራድ ሓይሽ ኢልኪ?" "እወ፣ እወ ባሻይ ሓወይ፣ ንእግረ መንገደይ ንዓዲ ዝማልኣ ንብረት ኣለኒ። ደሓን ቀኒ ኢኻ።" ቁጻር ነጸለአን ፈቲሐን ገንዘብ ከቐብላ እኳ ናብኡ እንተተመጣጠራ ምቕባል ኣብይወን። ንስለ ቀልዓለም ወጠጥ ዘይምባለን ንዘለወን ቅርበት ኣንጸባረቐለይ። "መሸም ንስኺ ዶ ከይትዓርፊ? በሊ ኣምላኽ ይሓግዝኪ።" ንሰን ወሪደን ታሪኹ ቁሩብ ሰጎመ። ሓደ ኣብ ኩርናዕ ዓሪዱ ዝጸንሐ ወተሃደር ናብታ ካሮሳ ውትፍ በለ እሞ ብነጎድጓዳዊ ድምጺ፣ "ኣንቱም ሽማግሌው፣ እስቲ ማስታወቂያችሁ ኣሳዩን ቶሎ።" "ኣንተ ምናውረድ?" በለኒ እሞ ወሪደ ታሴራ ያርኤ ተፈቲሸ። እታ ብዘይካይ ፈታሺ ዘይነበራ ልበይ ግን፣ "ዋይ ሳንጣይ ምስ ጃኬተይ ኦሮማይ!" እናበለት ትህውጸኒ ነይራ። እቲ ወተሃደር ናይታ መርዓት ታሴራ ርእዩ ንውሽጢ እታ ዓረብያ ደይቡ ፈተሾ። "ኦሮማይ ሎማዓንቲ። ይሄ ምንድን ነው? ቅያር ጎማ ነው?" መለሱ በዓል ካሮሳ። "ይሄስ የማን ሻንጣ ነው?" ምስ በለ ኣዒንተይ ንመህደሚ ናብ ዝጥዕመኒ ናይ ቀረባ ኩርናዕ ኣብ ምምራጽ ኣተዋ። ኣእጋረይ እውን፣ "አንተ እብድ ሽማግለ፣ ይህ ሻንጣ ምንድን ነው ያየዘው?" "የፈረሱ ሐሰር ምግብ ነው።" መግቢ ፈረስ ምዃኑ ባዕሎም ከርእይዎ ንድሕሪት እናሰገሩ ኣብ ገጽ እቲ ወተሃደር እንተ ናይ ዕግበት እንተ ናይ ምስልቻው ምልክት ምስ ተዓዘብኩ፣ ኣዒንተይ ካብቲ ከጣጥሕኦ ዝጸንሓ መህደሚ ቦታ መለስክወን። "እሺ፣ ቀጥሉ። እቲ ገመል ብዓይኒ መርፍእ ሓሊፉ።" በልኳ ነታ ንምእማን ዝተጸገመት ልበይ። ግን ገመል ዝኣክል ከመይ ገይሩ? እንድዒ። ናብታ ካሮሳ እንደገና ደይብና። ኣዒንተይ ብቐጥታ ናብታ ኣብ ትሕቲ እቲ ኮፍ መበሊ ወቲፈያ ዝነበርኩ ሳንጣይ ተወርወራ። ኣይ ከምቲ ዝተጸበየኦን ግን፣ ጃኬት ዝሓዘት ሳንጣይ ምስ ኣገዳሲ ትሕዝቶኣ ኣብታ ዘንበርክዋ ቦታ ኣይነበረትን። "ሳንጣይ ደኣ ኣበይ ከይዳ?" "እንድዒ፣ ወዲቓ ከይትኸውን፣ ወይ እውን እታ መርዓት እያ። ኣብዚኣ እያ ነይራ። ኣበይ እሞ ክብላ? ንርእሴና ብፍርሒ ልብና ኣብ ዝባንና ተሓዚላ ዝነበረት። ግደፋ፣ በጃ ነብስኻ ትኸውን ዝወደይ። ካልእ ዘይረኣኻዮ ይሃብካ። መልሲ በዓል ካሮሳ እውን መሊሱ እዩ ተስፋ ኣቑሪጹኒ። ኣብ ኢድ መን ኣትያ ግን ክብል፣ ሸዊትከ እንታይ ክትብል እያ? ዘይሎም እኳ ተሃሚለ ዘይፈልጥ ኦሮማይ። በዓል ካሮሳ ኣብ ገጸይ ዝረኣይዎ ሕርቃን እንተዝሓሉለይ ብምባል ግዲ ኮይኖም ናይ ሓልዮት ቃላት ካብ ምድርባይ ኣይተቖጠቡን። እወ ዝወደይ፣ ባዕልኻ ደኣ ነብስኻ ሓልዋ። እወ ንሳ እያ ሎብ ዘበን። ሎሚ ግዜ ደቀይ ምስ ኩሉ ሰላም፣ ምስ ኩሉ ሓወይ ወንድም እያ ተዋጽእ። እስከ በሉ ሕጂ ምናባቱ ቆሻሻ፣ ምናባቱ ጠማማ ኢሎም ደኪሮም ደኪሮም እንተሓደጉኻ እንታይ ትከሓሶም? ዋላ ሓንቲ። መልሲ ሃብናን ፍሽኽ ዝበለ እውን ኣይነበረን። እታ መርዓት ግን ነተን ውቁጣት ኣስናና ብነጸላ እናሸፈነት ቁሩብ ሰሓቐት። እወ ደኣ፣ ነቲ ዘረብኡ እየ ዝበልኩኹም። እቲ ወተሃደር ምናልባት ወንበዴ ኢሉ ኣፍንጫይ እንተዘኽርፈኒ እንታይ ምተኸሓስክዎ? ዋላ ሓንቲ። ኣይረድ ኣይረድ እምበር እንታይ ክትብሉ? እታ መርዓት እያ ንኽትወርድ እናተቐራረበት። በሉ ሰናይ መዓልቲ፣ ኣብዚ ውርዱ ንዓይ። ሕራይ፣ ሕራይ እዛ ጓለይ ቀስ ኢልኪ ውረዲ። ታሪኹ ንናይ መወዳእታ ምዕራፍ ማይ ኣባሻውል ተበገሰ። እንታይ እዩ ክገብር? ኣእምሮይ እናተናወጸ ዝተፈላለየ ኣማራጺታት ኣቕረበለይ። እቲ ዝሓሸ ዝበልክዎ ግን ቅድሚ ዝኣገረ ንሸዊት ምርካብ እዩ። ብኣካል ረኺበ ክነግራ ይሓይሽ። ማይ ኣባሻውል በጻሕና። ነታ ዝተቋጸርናላ ሽጋራ እትብል ኣብ መንደቕ ዝተለጠፈት ጽሕፍቲ ኣማዕድየ እናረኣኹ ተንሳእኩ። ታሪኹ ደው ክብልን ሕሳበይ ከፊለ ካብ ቦይንግ 767 ዘሊለ ክወርድን ሓደ ኾነ። ኣብታ ሸዊታ ንኽመጽኣ ዝሓበረትኒ ቦታ ምስ ካዕቦ ሓሳበይ እነኹ በጺሐ። ኣብ ትሕቲ እታ ሽጋራ ዝተጻሕፋ መንደቕ ተጸጊዕካ ገለ ግብረ መልሲ ካብ ምጽባይ ካልእ ኣማራጺ ኣይተራእየንን። ኣዒንተይ ኣብ ልዕሊ ሓንቲ ጅንስ ስረ ምስ ቀያሕ ጃኬት ዝለበሰት ከደረይቲ ጎርዞ ዓለባ። ካብ ስግር ናይቲ ዓቢ ጎደና ተኺላ ናባይ ገጻ ክትመጽእ ብምርኣየይ ድማ ስማ ጸዊዐ ደው ከብላ ተዳለኹ። መጺኣ። ናብኣ ቅርብ ኢለ፣ "ሸዊታ?" በልኩ ብሓውሲ ሕሹኽታ። እቲ ዘንጸባርቕ ፍሽኽታኣ እናመገበት ምልስ ኢላ ጠመተትኒ እሞ ናብቲ ኣብ ቅድመይ ተዘርጊሑ ዝነበረ ኣሳር ሸዊት ዕፉን ቀረበት። "ክንደይ እዩ እዚ ዕፉን?" ሓተተት ጎርዞ። "ውሰዲ ዝሓፍተይ፣ ጽቡቕ ዕፉን እዩ።" ለካ ዘየስተብሃልኩላ ሸቃጢት ዕፉን ኣብ ደንደስቲ ማርቻቤዲ ነይራ። እቲ ኣጋጣሚ ኪንዮ ምስሓቕ ኣቖጥዓኒ። እታ በዓልቲ ጅንስ ከደረይቲ ጎርዞ ኩነታተይ ኣይዓጀባን። እሳር ዕፉን ኣንጠልጢላ ንዝባን ጨርሒ ቀንዐት። ሸያጢት ዕፉን ዕዳጋ ዝቐንዓያ ትመስል። ኣብ እግርታ ገዚኣ ዝኸደት ጎርዞ ሓንቲ ኣብ ዝባነን ጾር ዝተሰከማ ዓባይ ሰበይቲ ተተክአ እሞ ቁሊሕ ምሊሕ እናበላ ሓደ እሳር መሪጸን ኣልዓላ። ንጫፍ ቁጻር ነጸለአን ፈቲሐን ገንዘበን ምስ ከፈላ ኸኣ ናባይ ቀሪበን ኣትኲረን ድሕሪ ምጥማት ካብቲ እሳር ዕፉን ሓንቲ እናቐበላ ላዕለዋይ ግርጻነን ንፍሽኽታ ኣርኣያኒ። ኣነ እውን ብኣርምሞ ኣተኲረ ጠመትክወን። ኣበየ ዝፈልጠን? ልበይ ሕፍረትን ስንባደን እናተሓዋወሳ ኸኣየ ልሳነይ "ሸዊት?" ክትብል ዘድመጸት። "እወ፣ ሸዊት እየ። ስገም ዲኻ?" "ስገም እወ፣ ግን ዘይተሓስበ ሰገም ኣጋጢሙኒ ኣሎ።" እቲ መልሲ ዘረባይ ኣየወድኣንን። ማማ ሸዊት ካብቲ ደው ዝበልናሉ እልይ ኣቢለን ካብ ጁባ ጎልፍአን ገለ ጥቕላል ነገር ኣውጽኣ እሞ ነታ ዓጽሚ ስነን ኣብ ላዕለዋይ ገጻነን ገጢመን ነታ ወርቂ ስነን ብልጭ ኣበላለይ። ሕጂ ተኸሲቱለይ። ለካ እተን ኣብታ ካሮሳ ኣቦይ ባሻይ ኣብ ጎነይ ዝነበራ ሰያብ ሰበይቲ እየን። ካብቲ ኣብ ዝባነን ዝተሰከምኦ ንብረት ነታ ቡናዊ ጨርቂ ስሒበን እናውጽኣ፣ "እንካ በል ደሓን ኩን ስገመይ" በላኒ፣ ጃኬተይ እናረከባኒ። "ሕራይ ሸዊተይ" ነናብ ኣንፈትና ቀናዕና። ተፈጸመ።